እዚ ታሪክ እዚ ልክ ከምቶም ኣብ ፊልምታት እንሪኦም ናይ ምምላእ ታሪካት ብውዲት ብጥልመት ብተስፋን ብፍርሕን ዝተመልአ እዩ። እታ ናይ መወዳእታ ስርሒት ድምፂ ናጽነት ካብ ዳንሞራ ኣብቲ ሰሜናዊ ጫፍ ክፍለ ግሓድ ኒውዮርክ ምስ ዶብ ካናዳ ዘዳው ቦታ ክሊንተን ኮሬክሽናል ፋሲሊቲ ዝተባሃለ ግዙፍ ቤት መዓሰርቲ ይርከብ። እቲ መንደቑ ካብ ዝሕነፅ 170 ዓመታት ሓሊፍዎሎም። እቶም ነበርቲ እቲ ከባቢ ሊትል ሳይቤርያ ይብልዎ፣ ማለት ንእሽተይ ሳይቤርያ። ምክንያቱ እቲ ቁሪ ንኣዕፀምቲ ዝሰብር ስለ ዝኾነ። ካብዚ ቤት መዓሰርቲ እዚ ሓዲሙ ዝወፀ ሰብ ታሪክ የለን ክሳብ ሰነ 2015 ዝመፀት ለይቲ። እቶም ክልተ ሃደምቲ ወይ ኣምለእቲ ሪቻርድ ማት ዝተባሃለ ሰብኣይ ነበረ። ማት ወዲ 48 ዓመት ኮይኑ ዓይኑ ከም ጨካን ድሙ ዝኾነም ሰብ ናይ ምጥባር ተውህቦ ዝነበረ ቀታሊ እዩ። ኣብ ጥቑ ድማ እቲ ንእስ ዝኾነ ዴቪድ ስዌት ነበረ። ስዌት ብቴክኒካዊ ነገራት ስሉጥን ኣቃልኒ። እዞም ክልተ ሰባት ኣብ ሓደ ክንፊ ቤት መዓሰርቲ ብምዕራፎም ሓደ ዓብይ ውዲት ክእልሙ እድል ረኸቡ። እቲ ስርሒ ዝጀመረ ብሓይሊ ዘይኮነስ ብስነ ኣእምራዊ ፀወታ እዩ። ሪቻርድ ማት ንሓንቲ ኣብቲ ቤት መዓሰርቲ ስፌት እትምሕር ጆይስ ሚሸል እትበሃል ሰበይቲ ክጥብራ ጀመረ። ምስጋና ናብዝሐ ብፍቕራዊ ቃላት እናታለለ ልባ ሰረዓም። ጆይስ ቲሊ ተባሂላ እትፅዋዕ ኣብቲ ቤት መዓሰርቲ ሰልኪዋ ዝነበረት ሰበይቲ እያ። ማት ነቲ ናይ ምጥባር ክእለቱ ተጠቂሙ ካብዚ ምስ ወፃእና ናብ ሜክሲኮ ክንሓድም ኢና ብምባል ተስፋ ሓባም። ንሳ ድማ ብፍቕሪ ኣዊራ ናይ ሓፂን መቁረፂ ማሽናትን መሳርሕታትን ክተምፅዓሎም ተሰማምዐት። ነቲ መሳርሕታት ኣብ ውሽጢ ሃምበርገር ስጋ ሓቢኣ ብምእታው ንሓደ ጂን ፓልመር ዝተባሃለ ሓላዊ ብዘይፍለጥ ንክሕቦም ገበረቱ። እቲ ናይ ለይቲ ስርሒት ንኣዋርሕ ዝኣክል ብላእቲ ቤት መዓሰርቲ ደቂሱ ከሎ ስዌት ስርሑ ይሰርሕ ነበረ። ነቲ ኣብ ድሕሪ ክፍሉ ዝነበረ ናይ ሓፂን መንደቕ ብምቁራፅ ናብቲ ጸልማት ዝመልኦ ናይ ትቦታት ክፍሊ ይወርድ። ኣብኡ ኮይኑ ነቲ ኣዝዩ ረጊድ ናይ ሓፂን ትቦታት ብኢዱ እናሓኸኸ ክቆርፅ ይሓድር። ክጨንቀኒ ከሎ ነቲ ሓፂን ድምፂ ንከይስማዕ በጨርቂ እሽፍኖ ነይረ ክብል ስዌት ፀኒሑ ተዛሪቡ። ንኣዋርሕ ዝኣክል ኣብቲ ረሳሕን ፀቢብን ትቦታት እናተሓንበቡ ካብ ሚስጥራዊ ኣንጭዋ መንገዲ ናጽነት ኩዓቱ። ብድሕሪኦም ዝመፁ ሓለውቲ ንከይስተቅሎም ድማ ነቲ ዝቆረፁ ቦታታት ብፖስተራትን ብመፅሓፍን ይሽፍኖ ነበሩ። እታ ናይ መወዳእታ ለይቲ ሰነ 6 ከምዘይብፃሕ የለን ከምዘይወግሕ የለን እታ ለይቲ በፅሐት። ማትን ስዌትን ካብ ሳምናን ጨርቅን ዝተሰርሐ ምስሊ ርእሲ ኣብ ዓራቶም ኣቐመጡ። ሓለውቲ ክሳብ ቆፅራ ዝገብሩ ተፀቢዮም ድማ ወፁ። ሓለውቲ ብጥቕኦም ክሓልፉ ከለዉ ደቂሶም ኣለዉ ኢሎም ሓለፉ። ክልቲኦም እሱራት በቲ ዝኩዓቶ ነኳል ሓሊፎም ናብቲ ዓብይ ናይ ስቲም ትቦ ኣተው። እቲ ትቦ ኣዝዩ ሓሩር ነበሮ። ስዌት ነቲ ትቦ ቆሪፁ ምስ ከፈቶ ብውሽጡ ሓሊፎም ካብቲ ዱልዱል መንደቕ ቤት መዓሰርቲ ወፁ። ኣብ መወዳእታ ካብ ሓደ ናይ ከተማ ፅርግያ ዘሎ ናይ መውፅኢ ትቦ ተቐልቀሉ። ካብቲ ቤት መዓሰርቲ ወፃኢ እቲ ዘገርም ላግፂ ቀድሚ ውፅኦም ኣብቲ ትቦ ሓንቲ ወረቐት ለጢፎም ሓለፉ። ኣብኣ ድማ ፅቡቕ መዓልቲ ይግበረልኩም ሃቭ ኤ ናይስ ዴይ ዝብል ፅሑፍን ምስሊ ቻይናዊ ሰብኣይ ነበሮም። እቲ ተስፋ ዘቁረፀ ሓደን እቲ ሰመ ጆይስ ሚሸል بماكينة كتصبيم نبرم نبقى البيتا قتيلا مسؤوم كتحدم نيروا أنت خونغن
ኣብታ ሰዓት እቲኣ ጆስ ብፍርሒ ተዋሓጠት ልባ ብርቱዕ ሕርመት ጀመረ። እንታይ ዝገብር ዘለኹ ኢላ ብምጭናቕ ናብ ሆስፒታል ኣምራሐት። ማትን ሰበይትን ኣብቲ ጸልማት ተጸበዩ። መኪና ግን ሽታ ማይ ኮይና ደኣ ተረፈት የላን። ዝወስዶም ሰብ የለን። ፖሊስ ክመፁ ከም ዝኽእሉ ስለ ዝፈለጡ ናብቲ ጽዑቕ ጫካ ገጾም ሓደሙ። ን3 ሰሙን ዝኣክል መላእ ኒውዮርክ ብፍርሒ ተዋሓጠም። ኣሽሓት ፖሊስ፣ ሄሊኮፕተራት፣ ኣክላባት ነቲ ጫካ ደለይዎም። እቶም ክልተ ሓደምቲ ብዝሑል ማይ እናተሓጸቡ ዝተረኽበ ገዛውቲ እናሰበሩ ክምገቡ ፈተኑ። እንተኾነ ግን እቲ ቁርን ድኻምን ሓይሊ ኣጽነቶም። እቲ ፍጻመ ድሕሪ 20 መዓልታት ሪቻርድ ማለት ብሰንኪ ሕማም ክጓዓዝ ኣይከኣለን። ሓደ ወተሓደር ኣብ ሓደ ገዛ ተሓቢኡ ከሎ ረኸቡ። ማት ኣይሕለልን ብምባል ብረት ከልዕል ምስ ፈተነ በጥኢት ተቃትለ። እቲ መምህር ጥንቃቐ ዝነበረ ማት ኣብቲ ጫካ ተረፈም። ዴቪድ ስዋት ግን ተስፋ ኣይቆረፀን። ንበይኑ ን3 መዓልታት ተጓዓዘም። ናብ ዶብ ካናዳ ክበጽሕ 3 ኪሎ ሜትር ጥራይ ተሪፎ ከሎ ሓደ ፖሊስ ሃንደበት ኣብ ጽርግያ ረኸቦም። ስዌት ክሓድም ፈተነ። እንተኾነ ግን እቲ ፖሊስ 2 ግዜ ተኩሱ ኣውደቆም። ስዌት ብህይወት ተተሓዘም። ናብቲ ጽኑዕ ቤት መዓስር ተመሊሱ ክእሰር ከሎ ጆይስ ሚሸል ድማ ብሰንኪ እቲ ዝገበረቶ ክድኣት ናብ ቤት መዓሰርቲ ተለኣኸት። እዚ ታሪክ እዚ ወትሩ ከም መጠንቀቕታ ይጥቀስ። ክሳብ ክንደይ ብልሓት እንተሓለወካ፣ ክሳብ ክንደይ ጽኑዕ መንደቕ እንተሓለወ ኣብ መንጎ ወዲ ሰብና ጽነትን ዘሎ ቃልሲ መወዳእታ ከም ዘይብሉ ዘርኢ ህያው ምስክር ክበሃል እውን ተገልጸም። ሕጂ እቲ ጸጥታ ተመሊሱሎም፣ ግን እታ ሃቬናይስ ደይ እትብል ወረቐት ኣብ ታሪክ እቲ ቤት መዓሰርቲ ንዘለዓለም ተቐሪጻ ክትነብር እያ።